موبايلكم بمتقام كما غيركم فيديو إديتنج كم تقولوا كما غيركم فوتو إديتنج كم تسرحوا فوتو إديتنج مالت نلام بيتسب كما يتخونوا لما عند حزلكم زي ما تأخذوا ما أو إدكم بزلا موبايل كما غيركم ناي سوشيال ميدياكم فيسبوك إنستغرام تيك توك كما ون يوتيوب كما غيركم فيديو إديتنج كم تسرحون كما ون كما غيركم فوتو كم تقنعوا كعديد كم تقولوا بفلاي كعا ني فيسبوك نا انستغرام فوتو كم غيركم ቆንጆ ከለር ነው ሁሌ ከም ገርኩም ኤዲቲንግ ከም ሰርሑ ከምውን ዩቲዩብ እና ቲክቶክ ደሞ ከምውን ሪልስ ኣብ ፌስቡክ እና ኣብ ኢንስታግራም ተፖስትዎ ከም ገርኩም ኤዲቲንግ ከም ተቃናወሩ ሳይዙ ኮታስ ኣብ ዩቲዩብ ደማ በፍላይ ደማ ብዙ ሰዓት ዩቲዩብ ብዙ ሰብ ቢዩቲዩብ ገንዘብና ተካፈለ እዩ ስለዚ ንጀመርት ደማ ጊራ ያቲና ስለዚ ከም ገርና ታምብነል ልሰርሕ فيديو إديتنج كما قرنا نسرح الزبل ملو بروجرام حيزلكم متعلّه خاوزة فيديو قصيدة حدش تسرح تيزاكم متعيا حدش ندخلكم سبسكرايب حدش ندخل دما نبيت سب ندخلكم دما لايك بمقار دمر واخو لكم فتي بموصل دما حدش يوتيوب تسرح تخلون كما أول تيك توك سرح تسدلين كما غيركم ኤዲቲንግ ከም ትገብሩ ከም ገርኩም ቪዲዮ ከም ትቀርጹ ከም ገርኩም ኤዲት ከም ትገብሩ ከም ገርኩም ታምብነል ክሰርሑ ከም ትኽእሉን ሓደ ቪዲዮ ኤዲቲንግ ገርኩም መስራሕኩም ቀሪጽኩም ፎቶ ቪዲዮ ኤዲቲንግ ገርኩም መስወዳኹም ከም ገርኩም ቪዲዮ ከም ትጽዕኑ ምስዓንኩም ድማ ከም ገርኩም ርእሲ ከም ጽሕፉ ወይ ከዓ ታይትል ከም ገርኩም ዲስክሪፕሽን ጽሕፉ ታግ ዝኣመሰሉ ቀደም ሰዓብ ክንሪና ስለዚ ሓውልኩም እንተጸኒሕኩም ብዙሓት ሓድሽ ነገራት ሒዘ ክመጽእ እዚ ሓሳብ እዚ ሒዘልኩም ክመጽእ ዘገደደኒ ድማ ቅድሚ ላው ዝተፈላለዩ መደባት ቪድዮ ምጽዓን መጀመሪያ ኣነ ዝፈልጥኩም ግን ንስኻትኩም ክትፈልጥዎም ይግባአኩም ኢለ ስለዚ ሓሳብክ ናቲ ሓሳብ ዝተመቸየኩም ድማ ብድጋሚ ላይክ ብምግባር እዛ ቪድዮ ላ ብዙሓት ንኽባጻሕ ካብ ድሕሪ ዝለቀ ቪድዮታት ድማ ናብ ብዙሕ ንኽባጻሕ እዛ ኖቲፊኬሽን ኦል ገርኩም ጽንሕና ንዝለኸልኩም መልእኽቲ ወይ ከዓ ቪድዮ ክጽዓን ከሎ ንዝመጸኩም መልእኽቲ ተኸታተልቲ ክትኮኑ ስለዚ ሕግዘኩም ኖቲፊኬሽን ኦል ምግባርኩም ከይትርስዑ ሓድሽ ስራሕቲ ሒዘ ክመጽእ ብሰላም ተጸበይኒ ስለዚ ስራሕተይ ከየምልጠኩም ሓድሽ ነገራት ከየምልጠኩም ሳብስክራይብ ላይክ ብምግባር ድማ ቤተሰብ ምዃንኩም ከይትርስዑ ሓድሽ ነገራት ሒዘ እስካብ ዝመጽእ ድማ سبسكرايب غيركم تصبيني شاو يمتشخن